እቲ ዘለዎ ኩነታት እንታይ ገይርዎም? ካብኡ ወፂኦም ብጎይታ ኮይኖም ክሓስቡ ወይ ከዓ ብኣምላኽ ኮይኖም ክሓስቡ ስለ ዘይከኣሉ ኣብቲ ዘለዎ ሕማም ኣንቢርዎም። እንተዝዝምሩስ ጸገም የብሉን። ሓሚሞም ከለዉ ኣብኡ ወይ ተማሪኾም ከለዉ እንተዝዝምሩሲ ኣምላኽ እዩ ደኣ ክኸብር እምበር ዝቕንስዎ ነገር ወላ ሓደ የብሎምን። ንኣምላኽ ግን ከኽብርዎ እዮም፣ ልዕል ከብልዎ እዮም። ህይወቶም ከዓ ንመጻኢ ወለዶ ከውሕስ ዝኽእል ነገር ክገብሩ ይኽእሉ ነይሮም እዮም። ግን ካብ መሰንቆ ካብ ዘልዕሉ፣ በገና ካብ ዘልዕሉ ሽግሮም ክሓስቡ ኣብ ኣእምሮኦም ባቢሎን፣ ናይ ባቢሎን ናይ ከለዳውያን ሰራዊት ፈረሰኛታት ጥራሕ ክርእዩ ነቲ ነገር እቲ ገበርዎ። ስለዚ እግዚኣብሔር ኣብ ኤርምያስ ደጋጊሙ ተዛሪቡ፣ ኣብ ሕዝቅኤል ደጋጊሙ ተዛሪቡ፣ ብዳንኤል እውን ከምኡ። ኩሉ ዝዛረቦም ዘረባ ዝሓስበሎም ሓሳብ፣ ሓሳብ ደሓን ምዃኑ፣ ሓሳብ ሰናይ ምዃኑ ይነግሮም። ኣበይ ከለዉ? ኣብ ምርኮ ከለዉ። ከይተለወጥካ ከለኻ ኢኻ ንጹር ዕላማኻ ትሕዞ። ምስ ተለወጥካ ደኣ እሞ ናበይ ከም ትኸይድ እግዚኣብሔር ንባዕሉ ይፈልጠካን እዩ። ከይተለወጥካ ከለኻ ኣብታ ተሳቐየላ ዘለኻ ወይ ከዓ ተሸግረካ ዘላ ርእሲ ከለኻ እንታይ ዕላማኻ? እግዚኣብሔር ካብኣ ምስ ፈወሰካስ ናበይ ኢኻ ክትከይድ? እግዚኣብሔር ካብኣ ምስ ኣስተኻኸለልካሲ ናበይ ኢኻ ክትከይድ? እንታይ ኢኻ ክትከውን? ምስ ተፈወስካሲ በቃ እንቋዕ ተፈወስኩ ደኣ እምበር ሕጂ ካልእ ዝምነዮ ነገር ነይርኒ ኢልካ ገዲፍካዮ ተኸይድካ እግዚኣብሔርሲ ክሳራ እዩ ንኣምላኽ። ካብ ክፍውሰካ ኸዓ ከምታ ዘለኻያ ስቕ ኢልካ ትመላለስ። ስጋዕ ትርዳእካ ንጹር ዕላማኻ ማለት እዩ። ሕጂ እቲ ሰብ ከም ዝበልኩ ከምዚ ናይ ጌርጌሶኖን እቲ ጽሉል ነበረ። ንምንታይ ሒዝዎ ኢለ ክሓስብ ከለኹ ወላ ሓንቲ በቃ እንትርፎ የሱስ ንፈውሱ ኣጽኒዑ ክሕዘሉ ዝኽእል ወላ ሓደ ከም ዘየለ ተረዲእዎ። ፈውስሲ ምስ ኢድካ ምቑራጽ ምስ ገለመለ ጥራሕ ኣይኮነን። ውሽጣዊ የሱስ ብምምጽኡስ ኣብ ውሽጡሲ ፈውሲ ተኻይዱ ወይ ለውጢ ተኻይዱ። ሒዝዎ ዝነበረ ጋኒን ወፂኡ ብሓንሳእ እዩ 10 ዓዲ ኸይዱ ወንጌል መስኪሩ። መኣሲ ግን ጎይታ እኮ ንዑ ንሓደ ሰብ ንኽፍውስ እኮ ባሕሪ ተሳጊሩ መፂኡ። ኣንቢብና ያለና ጽሑፍ ምሽ? የሱስ ሲ ነዚ ሰብ እዚ ንኽረኽቡ እዩ እንታይ ገይሩ? እቶም ህዝቢ እኮ ኩሎም እንታይ ገይሮሞ እዮም? ምፍዋስ ናይቲ ሰብ ምስ ረኣዩ፣ እቲ ሕሙም ተፈዊሱ ምስ ረኣይዎስ፣ ዋ፣ ካብቲ ምድሪ ኣግልሰልና ኢሎሞ ንየሱስ። ተኣልየልና ካብዚ ምድሪ ኢሎሞ። እንታይ ገይሩ የሱስ? ነቲ ጽሉል ስለ ዝፈወሶ? ግን ሰብ ብባህሪኡ እንታይ ኣይኮነን? ተፈወስ ኢልካዮ ኣበይ ኣለኒ ሕማም? ተለወጥ ኢልካዮ እንታይ ሽግር ኣለኒ? ጽቡቕ እንደ ዝነብር ዘለኹ። ከምዚ ግበር፣ በቃ ኣብታ ዘለዋ እየ ክነብር ዝደሊ። ለውጢ ንዕኡ ከምዚ ዓቐብ እዩ፣ ወይ እውን፣ ምሕዳስ ንህይወቱ ክፍውሳ፣ ከሐድሳ ኣብ ቅድሚ ኣምላኽ ማለት እዩ። ሕጂ ብቅድሚ ሰብ ከምቲ ዝበልኩኹም ዓንተ ወይ ኩላህና ጥዑያት ኢና። ሰብ ክርእየና ከሎ ኩሉ በከዳድና ይኹን ብመልክዕና ይኹን ኩሉ ጸገም ትበሃል የብልናን። ኣዘራርባና እውን ብዙሕ ነገር ክፍለጥ ብዘይከኣል መንገዲ ጌርና ክንሰርሖ ንኽእል ኢና። ኣምላኽ ክርእየና ከሎ ግን ኣብ ህይወትና ምስ ጎይታ ከራኽበና ዘይክእል፣ ምስ ኣምላኽ ንኸይትራኸብ ከይትጋጠም ዓጽዩ ሒዙካ ዘሎ ዝኾነ ዓይነት ሽግር፣ ንሰብ ዘይነገርካሉ፣ ስኻ ጥራሕ ትጭነቐሉ፣ ስኻ ጥራሕ ትሽገረሉ ነገር ከ? ሕጂ ምናልባት ኣምላኽ ከቃልዓካ ስለ ዘይክእል ወይ እውን ክገልጸካ ስለ ዘይክእል ተሸፊኑ ክህሉ ይኽእል እዩ። እግዚኣብሔር ምስ ገለጸካ ግን እንታይ ክትሓስብ ኢኻ ሽዑ? ሕጂ ኣብኡ ዘሎ እቲ ነገር ኣብ ኣእምሮኻ ምፍታሽ ብጣዕሚ የገድሶ እዩ። ኣእምሮ ናይ ሰብ ብኹሉ ዓይነት መንገዲ ምፍታሽ፣ ምስትኽኻል፣ ምቕናዕ ብጣዕሚ እዩ ዘገድሶ። ኣብ ምንታይ ኣሎ ንባዕሉ ኣይርድኦን እዩ። ገለገሊኡ፣ ብቕንኢ፣ ብውድድር፣ ብማንም ቃየል ንኣቤል ክቐትሎ ከሎሲ እንታይ ኣይገበረን? ወላ ሓንቲ እኳ የናሕሰየሉን። ንዓና ኢልዎ ከይዶም ቀቲልዎ። እታ ታሪኽ ኣብኣ እያ ትውዳእ። ንዓ ንዘራረብ ንዘቲ ገለስ ከማን ወላ ሓንቲ ይብሉን። እንታይ ኢኻ ምስ ገበርካ ኢኻ ተዓዊትካ ወይ እንታይ ምስ ገበርካ ኢኻ ገለ ካብኡ ዝኾነ ሓሳብ ኣይወሰደን። ኣብ ልቡ ሓንሳእ ዝኣተዎ ነገር እንድሕር ሃልዩ ቅነ ኣትዩ ሓሚሙ በታ ቅንኢ ምስ ሓመመ ኸ እንታይ ገይርዎ ንሓዉ? ወደቡ ወደዲኡ ሓዉ ማለት እኮ። ሕጂ ቅንኢ፣ ውድድር፣ እዚ ብምሉእ ናይ ሕማም ስራሓት ኣብ ህይወትካ ክትፍትሾ ብጣዕሚ ኣገዳሲ እዩ። ንምንታይ ዕላማ ንሓደ ነገር ትደሊ? ሕጂ ቅንኢ ክብል ከለኹ ብክልተ መንገዲ እዩ። እቲ ሓደ እቲ ክፉእ ዝብለኩም ዘለኹ ብቃየል ብገለ ዘጋጠመ እዩ። እቲ ካልኣይ ከዓ ቅንኢ ክብል ከሎ መጽሓፍ ቅዱስ ከዓ እቲ ካልኣይ ከዓ ብቤትካስ እንታይ ገይረ ኣለኹ ኢልዎ። ኣብ ውሽጠይሲ ቅንኣት ቤትካስ እንታይ ገይርኒ ኣሎ? በልዓኒ ይብል። ወይ ካብ ራእይ ዮሃንስ ካ እንታይ ኣሎ? ቅናእ እሞ ተነሳሕካ ኢልዎ ኣሎ። ቅናእ ክብሎ ከሎ እንታይ ማለት እዩ? ንእሽተይ ስለ ዘለኻሲ ነቶም ልዕሌኻ ዘለዉ እንታይ ግበሮም? እንዳረኣኻስ ከሞም ክትከውን ብውሽጥኻ ቅንኢ ይሓዝካ። ኣበይ ወዲቕካ ከም ዝነበርካ ካ እንታይ ግበሮ ሽዑ? ዘክሮ። ካበይ ከም ዝወደቕካሲ ዘክሮ። እቲ ዝነበርካዮ ሽዑ እንታይ ግበር? ውሽጥኻ ብምሉኡ ብኣምላኽ ብዝቐንአ ቅንኣት ወይ ከዓ ብናይ እግዚኣብሔር ሓሳብ፣ ብናይ እግዚኣብሔር ምኽሪ ብዝቐንአ ልቢ ንህይወትካ ንኽትልወጥ ዕድል ሃባ ማለት እዩ። ኣብኣ እዛ በታ ሓንቲ ኣርእስቲ ጀለሲ ዝብላ ወይ ከዓ ቅንኢ ትብል ሓሳብ ግን፣ ሰብኣይሲ ኢልዎ ኣሎ፣ ብመዓልቲ ዝኾነ ተጋጢሙ ሰብኣይሲ እንታይ ክገብር ኣይክእልን እዩ? ወላ ሓንቲ። ተቐኒኡ ሰብኣይ ወላ ሓንቲ ክትመልሶ ኣይትኽእልን ኢኻ። ንዓ በዚ ኺድ፣ ንዓ በዚ ኹን ኢልካ ወላ ሓንቲ ኣይጥወን እዩ። ወላ መዓት ዓስቢ ምጺኻ ሂብካዮ ኢልዎ ምሳሌ፣ ተቐኒኡ ዝኾነ ሰብኣይሲ እንታይ ክገብር ኣይክእልን እዩ? ክምለስ ኣይክእልን እዩ። ከቢድ እዩ። ቅንኢ እንድሕር ኣቲካስ እንታይ ክትገብር ኣይትኽእልን ኢኻ? ናይ ምምላስ ተኽእሎኻስ ትሑት እዩ። ንዓ ተመለስ፣ ንዓ ከምዚ ኹን፣ ንዓ ከምዚ ወላ ኣማኺሮምኻሲ ኣብ እዝንኻ ደኣ ተርፍ እምበር ኣብ ውሽጢ ልብኻ ኣይኣቱን እዩ። ሕጂ ከሎ ገና ካብ ምስ መጸካ ድሓር ኣብ ሽግር ኣብ ገለ ትኣቱ፣ ከሎ ገና ግን ገዛ ርእስኻ ምጥንቃቕ ግን ኣገዳሲ እዩ። ምስ መጸካ ግን እታ ክትገብራ ትኽእል ነገር እንድሕር ሃልያ፣ ንጎ ንጎ ተሲካ ምጉያይ እያ። ትቕንእስ እንታይ ትገብሮ? እንዳጎየኻ፣ ስፖርት እንዳሰራሕካ፣ ጂም እንዳሰራሕካ፣ ኣብኡ ቅርጺ ተውጽኣሉ ኣካላትካ፣ ቅርጺ ውጺኻ ገለ ዓይነት ቅርጺ ተምጽእ። ተዘይኮይኑ ቅንኢ ኣብ ኣሕዋት፣ ኣብ ማእከል፣ ኣብ ኩሉ ከቃትለካ እዩ። እንዳነበርካ ከለኻስ ከቃትለካ እዩ። ቀኒኤ ኣለኹ ከዓ ዝብልካ ዋላ የለን። ሕጂ እኮ ገለ ነገር፣ ገለ ሽግር ኣለና፣ ኣነስ ከምዝን ከምዝን ይኸውን እየ ኢልካ ወላ ክትዛረብ ኣይትደፍርን ኢኻ። ኣብ ውሽጥኻሲ ገለ ነገር ኣትዩ ጠዋዕዋዕ እንዳበለካ ከሎ፣ ኣፍካ ጥራሕ እንዳሰሓቕካ፣ እንዳተጻወትካ ምስ በቃ ጽቡቕ ኣለና ኢልካ ጥራሕ ምኻድ፣ ኣብ ሓደ መዓልቲ ምስ ኣቃልዓካ ድሓር ከም ብሓድሽ ተመሊስካ ስራሕ ከይከውን፣ ከሎ ገና ካብ ሕጂ ምስትኽኻል የድሊ። ትመሃር፣ ክትፈልጥ፣ ንህይወትካ ብኣምላኻዊ ዝኾነ ሓቅታት ክትመልኣ ብጣዕሚ ኣገዳሲ እዩ። ሓቂ ተዘይብሉ ህይወትካ፣ ሓቂ ተዘይብሉ ምሕዝነትካ፣ ሓቂ ተዘይብሉ ኣካይዳኻ፣ ሓቂ ተዘይብሉ ኩሉ ነገርካሲ ሕማም እዩ። ሓቂ ንሰብ ዝፍውሶ። ኣብ ውሽጢ ሲ ዝተቐመጠ ናይ እግዚኣብሔር ሓቂ፣ ካብ እግዚኣብሔር ዝተቐበሎ ምርዳእ ኣብ ውሽጡ ዝተቐመጠ እሱ እዩ ሓራ ዝገብረካ እምበር፣ ብክልተ እግርኻ ምኻድካ ሓራ ከም ዘለኻ ኣየስምዕን እዩ። ኣብ መንፈሳዊ ዓለም ሲ ብክልተ እግርኻ ምኻድካስ ከም ሓደ ተፈውስካ ሰብ ኣየገልጽን እዩ። መንፈሳዊ ነገር ብመንፈስ ስለ ዝእቶ ወይ ከዓ ኣብ መንፈሳዊ ዓለም ብመንፈስ ስለ ትረአ፣ ውሽጥኻ እንታይ ሒዝካ ኣሎ ወይ ከ እንታይ የጉየካ ኣሎ እዩ ዝረአ። ሓርነት፣ ምሕረት፣ ፍቕሪ፣ ትሕትና ኣብዚ ኩሉ መሊእካ ትኸይድ እንድሕር ሃሊኻ ኣብ መንፈሳዊ ዓለም ትጎይ ኣለኻ። እንድሕር እዞም ኣርእስታት እንድሕር ሃልዮም ግን ኣብ ህይወትካ ጽኑዕ ዕርድታት ኣቐሚጥካ ንህይወትካ ተፈዊሳ ናብ ሓደ ጉዕዞ ንኸይትጓዓዝ ወይ ከዓ ንጹር ዕላማ ሒዛ ነቲ ዕላማ ከይትነብር ተዓግታ ኢኻ ዘለኻ። ንሰብ ጸላኢኡ፣ እቲ ቀዳማይ ጸላኢኡ ባዕሉ እዩ። ባዕሉ እዩ ጸላኢኣ ንገዛ ርእሱ እምበር ጸላኢ ሰብ የብሉን ሰብ። ጸላኢ ሰብሲ ይብሉን። ንነፍሲ ወከፍሲ ሰብ ንሰብ ኣይጻላእን እዩ። ባዕሉ ግን ንገዛ ርእሱ ባዕሉ እዩ ጸላኢኣ። እሱ ንገዛ ርእሱ ንኸይትጎይ፣ ንኸይትምዕብል፣ ንኸይትፈልጥ፣ ንኸይትዓቢ፣ ንኸይምሃር፣ ነቲ ናብ ኣምላኽ ንኸይለግብ ባዕሉ እዩ ንገዛ ርእሱ እንታይ ዝገብራ? ኣብ ሓሳቡ ዝተሳእለ ስእሊ እንዳገበረ ኩሉ ግዜ ዘሳቕያ። ስለዚ ዓንቶይ ምስ ርእስኻ እንታይ ምግባር ኢለ ምዕራቕ ዝበልኮ ሓሳብ ቀዳምነት ንርእስኻ ከልኪልካያ ኣለኻ፣ ኣበይ ዓጊትካያ ኣለኻ፣ ባዕልኻ ፈትሾ። ትፍትሾ እሞ ሽዑ መንፈሳውነትካ ሓርነት ኣለዎ፣ ጉዕዞኻ ናጽነት ህልዎ። ኣብ ኣምላኽ ክትመላለስ ከለኻ ብጣዕሚ ቀሊል ይኾነልካ ማለት እዩ። ሕጂ ነፍሲ ወከፍና ሓርነት ዝበሃል ወይ ከዓ ሰላም ዝበሃል ኣርእስቲ የገድሰና ስለ ዝኾነ ኣብ ንጹር ዕላማና ምግዳስ ብጣዕሚ ምርዳእ ኣገዳሲ እዩ። እቲ ዋና ሓሳብ ፈውሲ ክበሃል ከሎ ክመጽእ ዝኽእል እምነት እዩ። ንኹሉ ከጠቓልሎ ዝኽእል ማለት እዩ። እምነት ክህልወካ ኣለዎ። እምነት ክህልወካ ኣለዎ ማለት ሕጂ ደጋጊምና ንፈልጦ ኢና። እዚ ጥቕሲ ኣብ መጽሓፍ ቅዱስ እውን መምስ ገንጸልናዮ፣ ብእምነት ኣሚኖም ምስ ኣመኑ ገለ ዝብል ጥቕስታት ብዙሕ ኣሎ። ወይ ከዓ ኣምላኽ ክሰርሕ እንድሕር ኮይኑ ከዓ ንዝኣመንዎ እምበር ንዘይኣመንዎ ኣይኮነን። እግዚኣብሔር ክሰርሕ ከሎ ሲ እንታይ ዝገበሩ እዩ? ንዝኣመኑ እዩ ዝሰርሕ። ዕብራውያን ከምኡ ስለ ዝብል 11 ማለት እዩ። እቲ ናብ ኣምላኽ ክመጽእ ከም ዝደሊ፣ ኣምላኽ ከም ዘሎን ነቶም ዝደልይዎ ከዓ ዓስቢ ክህቦም ከም ዝህቦም ሲ ቅድሚ ኩሉ እንታይ ክገብር ይግብኦ? ክፈልጥ ይግብኦ ወይ ከዓ ክኣምን ይግብኦ ኢሉ። ሕጂ እምነት፣ ስለ እምነት ክሓስብ ከለኹ ብዙሕ ኣሎ። ስለ እምነት ኣቦታት ብዙሕ ነገር ትርኢ እንዲኻ። ዝገርመኒ ግን ኣነ ግን ናይ ዮሴፍ እዩ። ዮሴፍ ሲ ዕብራውያን 11 ክጸሓፍ ከሎ ተስተውዒልኩምሉ፣ ዮሴፍ ክጸሓፍ ከሎ ስለ ኣዕጽምቱ ከም ዝተዛረቦ ዘረባ እዩ ደኣ ተዘኪሩሉ እምበር ዮሴፍ እቲ ናይ እምነት ግብሩ ስለ ኣዕጽምቱ ተዛረቦ ነገር እዩ ደኣ ተዘሪቡሉ ደኣ እምበር ዮሴፍ ብዛዕባ እቲ ሰይቲ ጶጢፋር ገለ ዘጋጠሞ ገለ ዝኾኖ ገለ እሱ ኣይኮነን ተጻሒፉሉ ዕብራውያን ክጽሕፈሉ ከሎ። እቲ ጸሓፍስ ዝገረሞ ነገር ንባዕሉ ሲ ስለ ኣዕጽምቱስ ድሕሪ 400 ዓመት ንዘጋጥም ነገር ተዛሪቡ ኸይዱ። ኣብ ኣእምሮኡስ ደቂ እስራኤል ከም ዝወፁ ድሕሪ 300 ገለን ዓመት ድሕሪ 400 ከም ዝወፁ ኣብ ኣእምሮኡ ስኢሉስ እግዚኣብሔር ምስ ዘከረኩም ክትወፁ ከለኹም ካብ ግብፂ ሲ ንዕፅምቲ ሒዝኩምለይ ኪዱ ኢልዎም። ሕጂ ኣብ ውሽጥኻ ክትኣምኖ ዘለካ ወይ ከዓ ክርዳእካ ዘለዎ ዮሴፍ ስለ ዕፅምቱ ርእዩስ ተዛሪቡ ብድፍረት ብድሓን ብትብዓት ክብሎ ብትብዓት ሲ ክትወፁ ከም ምዃንኩም ተረዲእኒ ስለ ዘሎ ርእየ ስለ ዘለኹስ ዕፅምቲ ሒዝኩምለይ ኪዱ ኢሉ። ጅምስ እቲ ናይ ታሪኽ ይኮንኩ እንደልዮ ግን እቲ ናይ እምነት ናይ ንእምነት ዘለዎ ናይ ኣተሓሕዛ ወይ ከዓ ናይ ምርዳእ ዓቕሙ ናይ ዮሴፍ ግን ክንግንዘቦ ንኽእል ኢና ካብዚ። ሕጂ እስኻ ኸዓ ኣምላኽ ብክርስቶስ ተፈዊስካ ኢኻ እንድሕር ኢሉ ወይ ከዓ ብክርስቶስ መዓልታዊ ህይወትካ እንዳተሓደሰ ክነብር ሓድሽ ሰብ ኮንካ ክትነብር እንድሕር ገይርዎ ሲ ብእምነት ስለምንታይ ክትርኢ ዘይትኽእል? ብእምነት ስለምንታይ ብዛዕባ ህይወትካስ ከም ተፈዊሳ ኣብ ሓደ ንጹር ዕላማ በጺሓ ክትርኢ ዘይትኽእል? ምኽንያቱ ንኹሉ ከጠቓልሎ ዝኽእል እምነት እዩ። ሕጂ እምነትና ግን በብመንገዱ ተባላሽዩ ስለ ዝመጸ ገሊኡ ብዛዕባ መኪና እዩ እምነቱ ዝጥቀመሉ፣ ገሊኡ ብዛዕባ ገዛ፣ ገሊኡ ብዛዕባ ገንዘብ፣ ገሊኡ ብዛዕባ ሓዉ እንድሕር ወይ ጸሊእዎ ወይ ተጸሊኣቶ ብእምነት ከምዚ ይኹን ከምቲ ይገበር ንኸምኡ ኢኻ ዳ ትጥቀመሉ እምበር ኣብ ህይወትካ ነቲ ንጹር ዕላማ ከፈጽመካ ዝኽእል ብቕዓትን ሓይልን ኣውሂቡ ስጋዓት መጨረሻ ከመላለሰካ ዝኽእል ሓቂ ኣትሒዙ ይኮነን ዝኣምን። እቲ እምነት ወይ ምስ ገንዘብ ዝተኣሳሰረ እዩ፣ ወይ ምስ ገዛ ዝተኣሳሰረ እዩ፣ ወይ ምስ መኪና ዝተኣሳሰረ እዩ፣ ወይ ምስ ፕሮሰስ ዝተኣሳሰረ እዩ፣ ወይ ምስ ዝኾነ ዓይነት ነገር። ንኣምላኽ ሲ ኣብ ምንታይ ኣሚንዎ ኣሎ ንባዕሉ ሲ ኣምላኽ እንተዝፍትሾ ሲ ክነግሮ ክእል እዩ። ኣብ ኤርምያስ ኣላ ሓንቲ ጽሕፍትስ ንኤርምያስ መጺኦሞ ኣብ ባቢሎን ምስ ተማረኹ መጺኦሞ ሲ እግዚኣብሔር ሲ እንታይ ይብለና ሕተተልና ኢሎሞ። ሕተተልና ባቢሎን እዮም ዘለዉ። ኣብዚ ሃገር ዲና ክንቅመጥ ክንወጽእ ዲና ሕተተልና እሞ ካብ ዝበልናካ ግን ኣይንወጽእን ኢና ኢሎሞ። ሕጂ ንኤርምያስ ቅድሚ ኢላ ሕም ኣቢሎሞ። እግዚኣብሔር እንታይ ይብል ኣሎ ብሎ ምሽ ሒዙሎም ምስ መጸ ጀፊዖም ጀፊዖም ሰድዎ ወይ ኣስርዎ ወይ ድላዮም እዮም ዝገብርዎ ነይሮም። ሽዑ ኣብ ባቢሎን ምስ ተማረኹ ሕተተልና ኢሎሞ። እሞ ዝበልኩኹም ትገብሩ ኢኹም? እወ። እሺ ሕራይ ኢሉ ኸይዱ። ድሕሪ 10 መዓልቲ እግዚኣብሔር መጺኡ ተዛሪብዎ። ንግብጺ ገጽኩም ከይትኸዱ ኣብዛ ዘለኹማ ተቐመጡ፣ ኣብኣ እንታይ ክገብረልኩም እየ? ቤትኩም ስርሑ፣ ብልዑ፣ ስተዩ፣ ኣብኣ ተቐመጡ። መዓልቲ ምስ ኣኸለኻ ከውጻኩም እየ ኢልኩም ኣሎ በሎም ኢልዎም። ከይዶም እግዚኣብሔር ከይዱ ኤርምያስ ከምዚ ብለኩም ኣሎ እግዚኣብሔር ኢልዎም። እንታይ ኣብዚ ምስ ባቢሎን ክንነብር ኢሎም ምስ ኤርምያስ ኣጉረምሪሞም፣ እሞ ንግብጺ ከይትኸዱ፣ ንግብጺ ተኸይድኩም ክትጠፍኡ ኢኹም፣ ኣብኣ ክትሞቱ ኢኹም ኢልዎም። ምስ ኤርምያስ ተባኢሶም ከይዶም ንግብጺ። ምስ ከዱ ኩሎም ካብኣ ጠፊኦም። ካብ ሴፍ ዘምለጠ ብኹናት ቀቲሎሞ፣ ብኹናት ዘምለጠ ኸዓ ብኹሉ ብጥሜትን ብኻልእን ሞይቱ ማለት እዩ። ሕጂ ብባህሪኡ ሰብ ኦፈንድ እዩ ዝገብር ኩሉ ግዜ። ንሓደ ሓሳብ ካብ ክቕበለካ ክከላኸለካ እዩ ዝመርጽ። ሓደ ሓሳብ ክትቦ ከለኻ ቀልጥፍ ኢሉ ይቅበለካን እዩ። ምኽንያቱ ብንቕሓት ኣይኮነን ዝጓዓዝ፣ ብፍርሓት እዩ ዝጓዓዝ። ፍርሒ ይጓዓዝ እንድሕር ሃልዩ ሰብ ጥንቃቐታት እዩ ዝመልኦ ህይወቱ ብምሉኡ። ዙርዩ ብምሉኡ ጥንቃቐ ዝመልአ እዩ። ክስቶ ከም ዝተገይሩ፣ ክስቶ ከም ዝተገይራ፣ ገለ ከም ዝተገይሩ፣ ገለ ብዝብል ጥንቃቐታት ፍርሒ ብዝመልአ ዳ እምበር ንቕሓት ብዘለዎ መንገዲ፣ ኣብቲ ሰብ ብዘሎ ዓቕሚ፣ ኣብቲ ሰብ ብዘሎ ምርዳእ ኣይኮነን። ብፍርሒ ስለ ዝጓዓዝ ኩሉ ህይወቱ ጸላእ እንታይ ይገብሮ? ሰይጣን ካን ንፍርሒ ባዕሉ እዩ ዘምጽኣ። ንቕሓት ማለት መጽሓፍ ቅዱስ ክብለና ከሎ ምስ ጸሎት ምስ ገለ ዝተኣሳሰር ኣይኮነን። ንዘመን፣ ንእዋን፣ ነዚ ዘለኻዮ ኩሉ ዓይነት ነገራት እንታይ ምግባር እዩ? ምግንዛብ ወይ ከዓ ምርዳእ እዩ። ሕጂ ነቒሕካ ንዘለኻዮ ኩነታት፣ ንዘለካ ዓይነት ነገራት ሙሉእ ምርዳእ የገድስ እዩ ማለት። ሕጂ ኣብ እምነት ምስ መጸኻ ኣምላኽ ምስ ተዛረበካ፣ እግዚኣብሔር ምስ ረዳእካ ሓደ ሓሳብ ንዕኡ ክሳዕ መወዳእታ ክትነብሮ ክትጽዕር ኣለካ። ክትፍወስ ኢልካ ምስ ተበገስካ ምናልባት መሰናኸል ከጋጥም ይኽእል እዩ። እዚ ማለት ግን ንእምነትካ ይዕንቅፎ ማለት ኣይኮነን። ክትፍወስ ኢልካ ምስ ተበገስካ ገለ ጌጋ ኣጋጢምካ ክትምለስ ትኽእል ኢኻ። እዚ ማለት ግን የለኻን፣ ካብ ኣምላኽ ጠፊእካ ማለት ግን ኣይኮነን። ግን ኣብ ውሽጥኻ ዘሎ ዝተረዳእካ ሓቂ ኩሉ ግዜ ንዑ እንዳረኣኻ ብኡ ተመላለስ እሞ ኣብቲ ናይ ፈውስ ወይ ከዓ ኣብቲ ናይ ምሕዳስ ህይወትካ ክትሕደስ ዘለዋ ነገር እግዚኣብሔር ከብጽሓካ እዩ። ሰሙን ስለ ዝጸለኻስ ብናይ ሰሙን በታ መጠና ክትሕደስ ኢኻ። ወርሒ ብጸሎትን ብቓል ኣምላኽ እንተሒዝካ ህይወትካ ኸዓ ብኡ መንገድኻ ክትሕደስ ኢኻ። ዓመት፣ 2 ዓመት ተኸይድካ ኸዓ ልክዕ ከምኡ እንታይ እንዳገበርካ ክትመጽእ ኢኻ፣ እንዳተሓደስካ ክትመጽእ ኢኻ። ህይወትካ እንዳተፈወሰ ክመጽእ እዩ። ሰላም ክበዝሖ እዩ። ዕረፍቲ ክበዝሖ እዩ። ናብ ኣምላኽ ዝቐረበ ደኣ እምበር ካብ ኣምላኽ ዝረሓቐ ኣይከውንን እዩ። መዓልቲ ካብ መዓልቲ ይዘናበለካ እዩ። በበይኑ ዚግዛግ እንዳኾነ ይኸይድ እንድሕር ሃልዩ ግን ኣብ ገለ ቦታ ተሰሓሒትካዮ ዘለኻ ቦታ ምፍታሽ የድሊ እዩ። እንታይ ስሒትካ ኣለኻ ወይ ከ እንታይ ኣጋጢምካ ኣሎ? ጽቡቕ ኣለኹ ኢልካ ምኻድ ንዓኻ ጽቡቕ እዩ። ወላ ንኣምላኽን ወላ ሓንቲ ይብለካን እዩ። ስጋዕ ትፈልጦ ስቕ ኢሉ ይኽርእየካ። ወይ እውን ኮነ ኢልካ ንሓንቲ ነገር እዚኣስ ኣይገድፋን እየ፣ ጽብቕቲ ልማድ እያ እዚኣ፣ እፈትዋ ኢልካ ሒዝካያ እንድሕር ትኸይድ እንድሕር ሃሊኻ ኸዓ እግዚኣብሔር ወላ ሓንቲ ይብለካን እዩ፣ ሒዝካያ እንዲኻ ዘለኻ። ካብ ህይወትካ ንኽእለየልካ ግን ምእማን ኣብ ቅድሚ ኣምላኽ ከምቲ ዓንተወይ ዝበልክዎ ምእማን ኣእዳውካ ምልዓል ብጣዕሚ ኣገዳሲ እዩ። ንእግዚኣብሔር ብኹለንትናኻ ካብ ውሽጥኻ ብዝተላዕለ ቅንኣትን ድሌትን ንኣምላኽ ደሊኻ ክትልወጥ ግን የገድሰካ እዩ። ጥራሕ ብዘሎ ኣጋጣሚ፣ ብዘሎ እዋን፣ ብዘሎ ዓይነት ነገራት ክመርሓካ ኣይተፍቅድ። ኣብ ሓሳብካ ዘዝመጽእ ዓይነት ነገራት ብምሉኡ እሱ ኣብ ህይወትካ እንዳመጸ ዋጋ እንዳኸፈለካ ክኸይድ ኣይተፍቅደሉ። ኣብ ሓሳብካ ምልላይ ብጣዕሚ ኣገዳሲ እዩ። መን ይህበካ ኣሎ? ጽቡቕ ሓሳብ ክኸውን ይኽእል እዩ፣ ግን ጸላኢ ይዋጋእካ ከይህሉ። ጸልማት ስርሑ ኩሉ ግዜ ኣብ ሓሶት፣ ኣብ ስርቂ፣ ኣብ ዝሙት ከንብረካ ኣይኮነን። እዚ እሞ እግዚኣብሔር ጸጋ ምስ ሃበካ ከም ትገድፎ ይፈልጥ እዩ። እግዚኣብሔር ሓይሊ ምስ ሃበካ፣ ዓቕሚ ምስ ሃበካስ ካብቲ ዓይነት ህይወት ከም ትወጽእ ይፈልጥ እዩ። ንጹር ዕላማኻ ተስሒትካ ግን ወዲእካ ኢኻ። ኣብቲ ክትበጽሖ ዝግባእካ ናይ እግዚኣብሔር ንጹር ስእሊ እንድሕር ኣዘናቢዕካ ግን ወላ ይሳኽዓልካ ነገራት ኣብዚ ምድሪ። ተማሂርካ ወላ 10 20 ዲግሪ ሃለኻ ወላ ሓንቲ ኣብቲ ንጹር ዕላማኻ እንታይ ገይርካ ኣሎ? ኣስሒትካ ኣሎ። ስለዚ መጽሓፍ ቅዱስ እንታይ ኢሉ ኣሎ? ብጥበብ ተመሪሕካ ተዋጋእ ኢሉ ኣሎ። ውግእካስ ብምንታይ እዩ? ብጥበብ እዩ። ክትዋጋእ ከለኻስ ብናይ ጥበብ ዓቕሚ፣ ብናይ ጥበብ ሓይሊ ደኣ እምበር ክትዋጋእ ከለኻሲ ኣብ ስጋዊ ነገራት ኣይኮነን። ከምዚ ኢልኒ እሞ ከምዚ ክገብሮ እየ፣ ከምዚ ጌራትኒ እያ እሞ ከምዚ ክገብራ፣ ሕነ ምፍዳይ ኣይኮነን። ወይ እውን ንሓደ ሰብ በሊጽካዮ ስለ ዝሓለፍካ፣ ስለ ዝቐደምካዮ፣ ልዕሊኡ ስለ ዘለኻ፣ ብዓቕምኻ፣ ብፍልጠትካ፣ ብምርዳእካ ስለ ዝበለጽካዮ እሱ ኣይኮነን። ሰይጣን ንምሁር ኣይገድፍ፣ ንዘይተማህረ ኣይገድፍን እዩ። ንኣገልጋሊ ይገድፎን እዩ፣ ንተራ ኣማኒ እውን ኣይገድፎን እዩ። ንየሱስ ዘይገደፎ እሞ ንዓኻ ክገድፈካስ ኣይሕሰብን እዩ። ንየሱስ ተፈቲንዎስ ንዓኻስ ቻሌንጅ ክገብረካ እዩ፣ ክመጽእ እዩ። ወላ ኣብተን ናይ የሱስ ፈተና እንተስተውዒልኩም፣ ጠምዩ ከሎ መጺኡ ንየሱስ ነዚ እምኒ ናብ እንጀራ ለውጦ ኢልዎ። ጠምዩ እዩ ዘሎ። ተገናዚብካዮ እቲ ነገራት፣ ዋ፣ ቀላል እንድያ ክገብራ ክእል እዩ። ግን ኣብኣ ግን ሓንቲ መሕመም ዝኾነት ሓሳብ ኣእትዩሉ ኣሎ ብኣ። ወዲ ኣምላኽ እንተኾንካ ኢልዎ። ምልዋጥ ነታ እምኒ ናብ እንጀራሲ ብዋጋ ወዲ ኣምላኽነቱ ክገብራ እዩ ሓቲትዎ። ጽብቕቲ እያ። ዓቕሚ እንድሕር ሃሊካ እኮ ንሰይጣን ከማን ኣይምተጸበየን የሱስ። ዓቕሙ ይፈልጥ እንድዩ፣ ለዊጡ እኮ ምበልዐ። መዲብዎ ዘሎ ግን እሱ ኣይኮነን። ሕጂ ካብቲ ንጹር ዕላማኻ ከስሕተካ እዩ ዝመጽእ ጸላኢ ኩሉ ግዜ። ንጹር ዕላማኻ ተስሒትካ ኸኣ ሃጺጽካ ኣብ ሓደ ጸድፊ ዘጽንሓካ እምበር፣ ተመሊስካ ኣብቲ ግቡእ ቦታኻ ስጋዕ ዘይመጻኻ ኣብ ርእሲኻ ኩሉ ግዜ ግፍዒ ኣብ ርእሲ ግፍዒ፣ ጸለመ ኣብ ርእሲ ጸለመ እንዳምጸአ ንህይወትካ ዳሜጅ እዩ ዝገብራ። ምሕዳስ ክበሃል ከሎ ወይ ከዓ ክትፍወስ ኣለካ ክብለና ከሎ እቲ ሓሳብ ብኻልእ ብዙሕ ዓይነት ትርጉም ክወሃቦ ክእል እዩ። በታ ኣነ ኣብ ልበይ ዝተረዳእትና ሓሳብ ግን ኣብ ህይወትካ ኩሉ ግዜ የገድሰካ እዩ። መዓልታዊ ክትሕደሰሉን ክትመልኣሉን ዘለካ ነገራት ኣሎ። እዚ ግን ኣይዘንጋዕክዎን። ብመንፈስ ቅዱስ ክትምላእ ኩሉ ግዜ፣ ብሓዊ እሳት ክትቃጸል፣ ኣብ ጸሎትካ ኩሉ ግዜ ትነድድ ሰብ እንዳኾንካ ክትከይድ ከኣ ብጣዕሚ ኣገዳሲ እዩ። ኣገዳሲ ከማን ዘይኮነስ ግቡእካ እዩ። ከም ክርስትያን ናይ ግቡእካ እዩ፣ ኩሉ ግዜ ክትገብሮ ዘለካ ሓላፍነትካ እዩ ማለት እዩ። ንህይወትካ ብኸምዚ ዓይነት ቀጽሪ እንዳመላእካ ክትከይድ ብዝመጸኻዮ መንገዲ ከኣ ፈውሲ ኣብ ህይወትካ ብኡ እንዳተሳኸዐ ወይ ከዓ ብኡ እንዳተመልአ ይመጽእ ማለት እዩ። ጥራሕ ኣብ ሓሳብካ ዘሳቕየካ ሽግር፣ ኣብ ሓሳብካ ዝመልኣልካ ነገር፣ ከምኡ እዩ ዘሎ ግዜ። ንሰብ ኣብ ሓሳቡ ተጽዕኖ ምልእ የብለሉ እሞ፣ ተጽዕኖ ምስ መልኣሉ ዝዛረቦ ይፈልጥኒ፣ ዝገብሮ ይፈልጥኒ፣ ዝኸዶ ይፈልጥኒ፣ እንታይ ይገብር ኣሎ ንባዕሉ፣ ንምንታይ ዕላማ ይገብሮ ኣሎ ንባዕሉ ኣይምርምሮን እዩ። ተጸለየ ንምብላጽ ይመስል፣ እንተንበበ ኣብ ዙርይኡ ዘሎ ንምብላጽ ይመስል፣ ዝኾነ ዓይነት ነገር እንተገበረስ ኮታ ምስቲ ኣብ ዙርይኡ ዘሎ ብናይ ምውድዳር ሓሳብ እዩ ዝጓዓዝ። ዝኾነ ዓይነት ነገር ተገበርካ ምስ ገዛእ ርእስኻ ኢኻ ከተተኣሳስሮ ዘለካ። ኣብ ውሽጥኻሲ ምስቲ ኣምላኽ ዝሃበካ ዕላማን ሓሳብን እዩ ክተኣሳሰር ዘለዎ እምበር ካብኡ ወጻኢ ምስ ካልእ ዘተኣሳስር ወላ ሓደ የብልካን። ተነፋዕካ ክብሪ ንኣምላኽ ነፊዕካ፣ እንተጎየኻ ክብሪ ንኣምላኽ ትጎይ ኣለኻ፣ ተተዓወትካ ኣምላኽ ይመስገን። ውሽጥኻ ግን ባዕልኻ ስለ ትፈልጦ ካብ ምፍዋስ ንዑ፣ ካብ ምጥዓይ ንዑ፣ ንዑ ካብ ደሓን ካብ ምግባር ግን ክትከናኸኖን ክትሕልዎን ኣለካ። ጥራሕ ብፍርሒ ጥራሕ ክትጓዓዝ የብልካን። ትማሊ ከምዚ ኣጋጢማትኒ እያ እሞ ሕጂ እውን ከምዚ ከየጋጥመኒ ዝብል የለን። ቻሌንጅ ግበሮ ነቲ ከፍርሓካ ዝመጽእ ዘሎ ነገር ወይ ከዓ ነቲ ኮፍ ከብለካ ዝደሊ ዘሎ ነገር ኣንጻሩ ተዋጋእ። ኣንጻሩ ብምቅላስ ክትስዕሮ ትኽእል ኢኻ ማለት እዩ። እግዚኣብሔር ሰናይ እዩ። ኣምላኽ ሎማዓን ሰናይ ክገብረልና እዩ። ኣብ ህይወትና ኩሉ እግዚኣብሔር ሓድሽ ነገር ኣለዎ። በዚ ሓሳብ እዚ ክንጽሊ ኢና። በቃ ካብ ዘለናዮ ተሲእና እግዚኣብሔር ሎሚ እቶም ንእግዚኣብሔር ዝጽበዩ ሓይሎም ይሕደስ፣ ከም ንስሪ በኽናፍ ይድይቡ ኢሉ ኣሎ መጽሓፍ ቅዱስ። እቶም ንእግዚኣብሔር ዝጽበይዎ ከም ንስሪ በኽናፍ ይወፁ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን ኢልዎ ኣሎ። እግዚኣብሔር ሎሚ ክሕድሰና እዩ። ኣብ ህይወትና ሓድሽ ነገር ኣለዎ። ሓድሽ ምዕራፍ ኣለዎ። ሓድሽ ኣፍ ደገ ኣለዎ። ሓድሽ ጎደና ኣለዎ። ኣብ ክብሩ ከመላልሰና ሓድሽ ኣፍ ደገ ኣለዎ። ከይንዕገት ከይንተርፍ እግዚኣብሔር ሎሚ መውፅእ ኣለዎ። ንኹላህና መውፅእ ኣለዎ። ኣብ ህይወትና ከውፃና እዩ፣ ከበርትዓና እዩ፣ ክረዳእና እዩ እግዚኣብሔር። ሃሌሉያ። ከም ዘለኻ ኣይትተርፍን ኢኻ። ነቲ ብጎንኹም ዘሎ እቲ ኣምላኽ ኣባኻ ዝጀመሮ ሰናይ ግብሪ በልዎ። ክሳዕ መወዳእታ ክፍጽሞ ምዃኑ እመን፣ ክገብሮ ኢኻ። እቲ ኣምላኽ ኣባኻ ዝጀመሮ ሰናይ ግብሪ ክሳዕ መወዳእታ ሰናይ እዩ፣ ኣይልወጥን እዩ። እግዚኣብሔር ምኽሩ ኣባኻ ኣይልውጥን እዩ። ንዘለኣለም ሰናይ እዩ። ንዘለኣለም ሰናይ እዩ። ሃሌሉያ። ክንጽሊ ኢና በቃ። እግዚኣብሔር ሎሚ ኣብ ህይወትና ዝኾነ ንዝክሮ ንሓስቦ ክልወጥ ዘለዎ፣ ክሕደስ ዘለዎ፣ ክስተኻኸል ዘለዎ እግዚኣብሔር ክረዳእና እዩ። ሎማዓንቲ ክፍወስ ምእንቲ ኣብ ሓሳብና እንዳዘከርና ክንጽሊ ኢና። ቃል እንዳኣወጅና፣ ቃል እንዳውፃና በቃ ዝሽገረሉ፣ ዝቃወመና፣ ሕርኽርኽ ዝብለና፣ ካብ ቦታና ዝኣልየና ማንም ይኹን ማንም እግዚኣብሔር ሎማዓንቲ ክነቕሎ እዩ። ካብ ህይወትና እግዚኣብሔር ክነቕሎ እዩ። ካብ ህይወትና ሎም እግዚኣብሔር ክነቕሎ እዩ። ካብ ህይወትና ሎም እግዚኣብሔር ክነቕሎ እዩ። ካብ ዘመንና ክነቕሎ እዩ። ካብ ዓመታትና ክነቕሎ እዩ። ካብ ዕላማና ክነቕሎ እዩ። ካብቲ ሓሳብ ናይ ኣምላኽ ክነቕሎ እዩ። ሃሌሉያ። ሎራ ባጋዳና ሼካታና ሶና ባጋዳላ ባሳ ሊፓ ካታና ሶና ባጋዳና ባሶ። ኣምላኽ ዘይተኸሎ ካብ ህይወተይ ይበንቆስ እናበልኩም ጸልዩ። በቃ እግዚኣብሔር ዘይተኸሎ፣ እግዚኣብሔር ዘየቐመጦ፣ እግዚኣብሔር ዘይመደበ ካብ ህይወተይ ይነቐል፣ ካብ ሓሳባተይ ይነቐል፣ ካብ ዘመነይ ይነቐል፣ ካብ ቤተይ ይነቐል፣ ካብ ዕላማይ ይነቐል እናበልኩም ጸልዩ። ቃል እንዳኣወጅኩም በቃ ብሽም የሱስ ይነቐል፣ ብሽም የሱስ ይነቐል። እግዚኣብሔር ኣቦ ብሽም የሱስ ሎሚ ካባኻ ዘይኮነ ዘበለ ይበንቆስ። ምኽሪ እግዚኣብሔር ዘይብሉ ዘበለ ይበንቆስ። ሓሳብ ኣምላኽ ዘይብሉ ዘበለ ይበንቆስ። ብሽም የሱስ ክርስቶስ ይበንቆስ። ዝቃወም፣ ዝዓግዝ፣ ዘታልል ብሽም የሱስ ክርስቶስ ሎሚ ይበንቆስ። መፈንጠራ ናይ ጸልማት ሎሚ ይበተኽ። ኣጀንዳ ናይ ጸልማት ሎሚ ይበተኽ። ሓሳብ ናይ ጸልማት ሎሚ ይበተኽ። ብሽም የሱስ ክርስቶስ ፈውሲ ይኹን፣ ምሕዳስ ይኹን፣ ምብርታዕ ይኹን፣ ምጉያይ ይኹን ብሽም የሱስ። ኖራ ባጋዳና ባሼ ካታና ሶና ባጋዳ ላባስ ሊካታና ሶና ባጋዳ ላባሶ ካታላ ባጋዳ ላባሶ ኖራ ባጋዳና ባሼ ካታና ሶና ባጋዳ ላባሶ ሊካታና ሶና ባጋዳ ላባሲ ካታና ሶና ባጋዳ ላባሳ ኒራ ባጋዳና ባሶ ካታና ባራ ባጋዳ ላባሶ ና ባጋዳ ላባሲ ኖራ ባጋዳና ባሼ ካታና ባሶና ባጋዳ ላባሶ ራ ባጋዳ ላባሲ ሊፓ ካታና ሶና ባጋዳ ላባሶ ራ ባጋዳ ላባሲ። እግዚኣብሔር ክፍውሰካ እዩ። ምንጭኻ ኩሉ ክባርኾ እዩ። ውሽጥኻ ክባርኾ እዩ። እግዚኣብሔር ንውሽጥኻ ብሓይሊ ክባርኾ እዩ። ብእሳት ሎሚ ክቃጻጸል እዩ ብሽም የሱስ ክርስቶስ ስም። ህይወትካ ብምሉእ ብናይ እግዚኣብሔር ሓዊ ክነድድ እዩ። ብናይ እግዚኣብሔር ሓዊ ክቃጸል እዩ። ብናይ እግዚኣብሔር እሳት ክነድድ እዩ። ኖፓ ካታና ሶራ ባጋዳ ላባ ሼና ባጋዳ ላባሶ ሊካታና ሶና ባጋዳ ላባሶ ካታራ ባጋዳ ላባሳ ሊና ላባጋዳ ላባ ሼ ካታና ሶና ባጋዳ ላባሲ ኖራ ባጋዳ ላባ ሼ ካታና ሶና ባጋዳ ላባስ። ንጸሊ በቃ። እግዚኣብሔር ሎሚ ሓድሽ ነገር ገብር እዩ ብህይወትና። ሓድሽ ምዕራፍ ክኸፍት እዩ። ሓድሽ ጎደና ክኸፍት እዩ። ሓድሽ ኣፍ ደገ ክኸፍት እዩ። ዘይተጸበናዮ ዘገርም ሓድሽ ነገር ክገብር እዩ። እግዚኣብሔር ዘገርመካ ነገር ክገብር እዩ። እግዚኣብሔር ዘገርመካ ነገር ክገብር እዩ። ጎይታ ሎሚ ዘገርመካ ነገር ክገብር እዩ። ኖካታና ሶና ባጋታ ላባሳ ሊካታና ሶና ባጋታ ላባሲ። ከም ሓላሚ ስጋዕ ትኸውን ሎሚ እግዚኣብሔር ከገርመካ እዩ። ከም ሓላሚ ስጋዕ ትኸውን እግዚኣብሔር ከገርመካ እዩ። ብዘይተጸበኻዮ መንገዲ እግዚኣብሔር ከገርመካ እዩ። ሎፓ ካታና ባሼና ባጋታ ናባሶ ካታ ላባሳ ሊካታና ባዳ ባጋታ ላባሶ ና ባጋታ ላባሲ ሊካታና ሶና ባጋታ ላባሼ ካታ ላባጋታ ላባሶ ኖፓ ካታና ሶና ባጋታ ላባሶ ና ባጋታ ላባሼ ካታናሲ ሊካታና ሶና ባጋታ ላባሶ ና ባጋታ ላባሲ ሊካታና ሶና ባጋታ ላባሼ ና ባጋታ ላባሶ ካታ ላባሳ ሊፓ ካታና ሶና ባጋታ ላባሶ ና ባጋታ ላባሲ ሊካታና ሶና ባጋታ ላባሶ ና ባጋታ ላባሶ ካታ ላባሲ። ሆፓካታና ሶራባጋታላባሲ ካታናሶ። ንጸሊ በቃ። እግዚኣብሔር ሎሚ ንውሽጥና ንኹለንትናና ከዕርፎ እዩ። እግዚኣብሔር ሰላም ክህበና እዩ። ቅሳነት ክህበና እዩ። መንገድና ኩሉ ከጣጥሖ እዩ። ጎደናና ኩሉ ከጣጥሖ እዩ። ሎፓካታና ሼካታና ሶራባጋታላባሶ ሊካታና ሶራባጋታላባሶ ካታራባጋታላባሶ ኖራባጋታላባ ሼካታራባጋታላባሶ ራባጋታላባሶ ካታራባስ ሊካታና ሶራባጋታላባስ ሲካታራ ሶራባጋታላባሶ ኖራባጋታላባ ሼካታና ሶራባጋታላባሶ ካታራባሳ ኖራባጋታላባ ሼካታና ሶራባጋታላባሶ ራባጋታላባሶ ካታራሳ ኖራባጋታላባሶ ካታና ሼናባጋታላባሶ ካታራባሳ። ኣጕባዝ ይደኽሙን ይሕለሉን። ኖራባጋታናባ ሼካታና ሶናባጋታላባሲ። ኢሎም ይወድቁ። የሱስ፣ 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 የሱስ። ሎሚ እግዚኣብሔር ብሽም የሱስ ክርስቶስ እጽሊ ኣለኹ። መንፈስ ቅዱስ ንነፍሲ ወከፍ ክትትንክፍ እጽሊ ኣለኹ። ናይ እግዚኣብሔር መንፈስ ክትሓልፍ እጽሊ ኣለኹ። ንነፍሲ ወከፍ ክትፍውስ፣ ንነፍሲ ወከፍ ክተጥዒ እጽሊ ኣለኹ። ኖካታናሶ ናባጋጣላባ ሼካታናሶ ኖፓካታናሶ ራባጋጣናባሶ ካታናባሶ። መንፈስ ቅዱስ ክትሓልፍ እጽሊ ኣለኹ። ናይ እግዚኣብሔር መንፈስ ይሕለፍ። ናይ እግዚኣብሔር እሳት ይሕለፍ። ናይ እግዚኣብሔር መንፈስ ይሕለፍ። እሳት መንፈስ ቅዱስ ይሕለፍ። እሳት መንፈስ ቅዱስ ይሕለፍ። እሳት መንፈስ ቅዱስ ይሕለፍ። ዝልውጥ ዝሕድስ ናይ እግዚኣብሔር እሳት። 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 ሎካታና ሶላ ባጋታና ባሶ ካታና ባሳ ሊካታና ሶና ባጋታና ባሶ ካታና ባጋታና ባሲ ሊና ባጋታና ባሶ ካታና ባጋታና ባሼና ባጋታና ባሶ ኖ ፓካታና ሶራ ባጋታና ባሲ ሊካታና ሶና ባጋታና ባሶ ባጋታና ባሲ ሊካታና ሶና ባጋታና ባሶ ባጋታና ባሳ። ኖራ ባጋታና ባሼ ካታና ሶራ ባጋታና ባሶ ካታና ባሳ ሊፓካታና ሶና ባጋታና ባሶ ባጋታና ባሲ ሊካታና ሶና ባጋታና ባሶ ባጋታና ባሲ ካታና ሶ ሊና ባጋታና ባሼ ካታና ሶራ ባጋታና ባሶ። ዘይተጸበኽዎ መንገዲ መጺኻ ኣገሪምካኒ። እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ። ብዘይተጸበኽዎ መንገዲ መጺኻስ ኣገሪምካኒ። እግዚኣብሔር ከገርመካ እዩ ሎማዓንቲ። እግዚኣብሔር ከገርመካ እዩ። ነቲ ዝርኢ ኣብ ዝርእዮ ክትብል ኢኻ። ነቲ ዝርኢ ኣብ ዝርእዮ ኢላ ኣጋር በቃ። ነቲ ዝርኢ ኣብ ዝርእዮ። ሎሚ እግዚኣብሔር ሩባታት ማይ ህይወት ክኸፍተልካ እዩ። ዓይኒ ማይ ክኸፍተልካ እግዚኣብሔር። ዓይኒ ማይ ክኸፍተልካ እግዚኣብሔር። እግዚኣብሔር ፍሉይ ኢኻ ፍሉይ፣ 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 እግዚኣብሔር ፍሉይ ኢኻ ፍሉይ። ብዘይተጸበኽዎ መንገዲ መጺኻስ ኣገሪምካኒ። እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ ፍሉይ፣ እግዚኣብሔር ፍሉይ ኢኻ። ኣምላኽ ሰናይ እዩ። ንኣጋር እንታይ ኢልዋ? ወዳ ክሞታ ምስ ቀረበ ኣብ ምድረ በዳ ኮፍ ምስ በለት፣ ኣዒንታ ከፊቱ እንታይ ኢልዋ? ኣታ ኣጋር እንታይ ኾንኪ ትበኺ ኣለኺ ኢልዋ። ጸገማ ምስ ነገረቶ ኣዒንታ ከፊቱ ኣብ ዙርያ ዓይኒ ማይ ከፊትላ። ሎሚ እግዚኣብሔር ክኸፍተልኩም እዩ ዙርያኹም። ኣብ ዙርያኹም እግዚኣብሔር ከርተት ዘበለኩም ነገር ክኸፍተልኩም እዩ ሎማዓንቲ። ከርተት ዘበለኩም ምስጢሩ ዘይፈለጥኩምዎ ነገር ሎሚ እግዚኣብሔር ኣብ ጥቓኹም ከጽንሖ እዩ። ኣብ ዙርያኹም ከጽንሖ እዩ። ዓይኒ ማይ ክኸፍተልኩም እዩ። ዝኣመነ ኣሜን ይበል። ዓይኒ ማይ ክኸፍተልኩም እግዚኣብሔር። ዘይተጸበኹሞ፣ ዘይመደብኩሞ፣ ዘይሓሰብኩሞ እግዚኣብሔር ኣብ መንገድኹም ኣብ ዘጸኣት ከምኡ ኢልዎም ኣሎ። በቃ እዚ ህዝቢ እዚ ሲ ውግእ ፈሪሑ ምእንቲ ንድሕሪት ከይምለስ መንገዲ ፍልስጤም ቀረባ ኮላስ ብባሕሪ ኤርትራ መሪሕዎም ኢሉ። ሎሚ እግዚኣብሔር ንዘለኹሞ ጎደና ይፈልጦ እዩ። ኮነ ኢሉ ብኡ ወስደኩም ዘሎ መንገዲ እመንዎ ጥራሕ ንእግዚኣብሔር። ኣብ ዙርያኹም ዘይተጸበኹሞ ዓይኒ ማይ ክኸፍት እዩ። በዚ ጎደና እዚ ኣሕሊፉ እግዚኣብሔር ንሓደ ዕላማ ክገብረኩም እዩ። ኣምላኽ ሓድሽ ዓቢ ዝኾነ ሓሳብ ኣብ ህይወትኩም ክገልጽ እዩ። ደቂ እስራኤል በቃ ኣይተጸበይዎን። መንገዲ ፍልስጤም ቀረባ እያ ንኸነኣን፣ ግን ብባሕሪ ኤርትራ እዚ ኩሉ ከርተት ኣቢልዎም። ክምህሮም ዝደለየ ውግእ ክምህሮም ስለ ዝደለየ ማለት እዩ። ሎሚ እግዚኣብሔር ኣብ ህይወትና ከምኡ ክገብር እዩ። ነእዳውና ውግእ፣ ንቐላጽምና ኸኣ ምግታእ ቀስቲ ክምህረን እግዚኣብሔር። ኣብ ኩሉ ጉዕዞና ብሓጎስ፣ ብሰላም፣ ብዕረፍቲ ክኸውን እዩ። ካብ ጭንቀት፣ ካብ መከራ ተብቅዓሉ ዘመን ብምሉእ እግዚኣብሔር ሎሚ ክዓጽዎ እዩ። ዝሓለፈ ኩሉ ዓይነት ታሪኽ እግዚኣብሔር ሎሚ ክዓጽዎ እዩ። ኣብ ዙርያኹም ሓድሽ ነገር እንዳኸፈተ ክመርሓኩም እግዚኣብሔር። ነቲ ጎንኹም ዘለኹም በልዎ፣ እግዚኣብሔር በልዎ፣ ንዕጽምትኻ ከበርትዐን እዩ። ኣብ ምድሪ ኣጻምእካ ንነፍስኻ ከጽግባ እዩ በልዎ። ኢሳያስ 58:11 እንታይ ይብል? እግዚኣብሔር ንኹሉ ግዜ ክመርሓካ፣ ኣብ ምድሪ ኣጻምእ ንነፍስኻ ከጽግባ፣ ንዕጽምትኻ ድማ ከበርትዖ እዩ። ንስኻ ኸኣ ከም ዝሰተያ ኣታኽልትን ከምቲ ማይ ዘይነጽፍ ዓይኒ ማይን ክትከውን ኢኻ ኢሉ። ኣብ ህይወትና እግዚኣብሔር ከምኡ ክገብሮ እዩ። ዘይነጽፍ ዓይኒ ማይ ክኸፍት እዩ። ዘይነጽፍ ዓይኒ ማይ ክኸፍት እዩ። ዘይነጽፍ ዓይኒ ማይ ክኸፍት እዩ። ንዕጽምትና ከበርትዖ እዩ። ንህይወትና ከተርክሳ እዩ። ብጠሊ መንፈስ ቅዱስ ክትረክስ እያ። ክትርስርስ እያ ብሽም የሱስ። እግዚኣብሔር ሰንደቕ ዕላማ እዩ፣ ሰንደቕ ዕላማ እዩ፣ ሰንደቕ ዕላማይ፣ ሰንደቕ ዕላማይ ኣብ ልዕሊ ነቲ ብጎንኹም ዘለዎ፣ ነቲ ብጎኖም ዘሎ ከምዚ በልዎ፣ ሎሚ እግዚኣብሔር ንዕጽምትኻ ከበርትዖ ከሎ ክርዳእካ እዩ በልዎ። ቤትካ ምስ ተመለስካ እግዚኣብሔር ንዕጽምትኻ ኣበርቲዑ ከጽንሓልካ እዩ በልዎ። ንነፍስኻ ከጽግባ እዩ በልዎ። ከም ዝሰተያ ኣታኽልትን ማዩ ከም ዘይነጽፍ ዓይኒ ማይን ክገብረካ እዩ በልዎ። ንህይወትካ ብሓድሽ ጠሊ ናይ መንፈስ ቅዱስ ከረስርሳ እዩ በልዎ። ጎይታ ሰናይ እዩ። እግዚኣብሔር ቀቅድሜና ከም ሓያል ጅግና፣ ንሕና ኸኣ ደድሕሪኡ ክንስዕብ ኢና። እግዚኣብሔር ይባረኽ። ደስ ዝበሎ ዝተሓጎሰ ክብሪ ንኣምላኽ።